በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስንክሳር ዘወርሃ ሚያዝያ ዕለት 7 ሚያዝያ። በዛ ዕለት እዚኣ አቦ አዴና ቅድስት ድንግል ማርያም ወላዲተ አምላኽ ዓቢን ክቡርን ኢያቄም አዕረፈ። እዚ ጻድቕ እዚ ብሰለስተ አስማት ዝተሰምየ እዩ። ንሳቶም ካ ኢያቄም፣ ዮናኪር፣ ሳዶቅ እዮም። ንሱ ካብ ዘርኢ ዳዊት ካብ ነገደ ይሁዳ እዩ። ብወዲ አልዓዛር ወዲ ኤልዩድ ብዝምድና ክሳብ ሰሎሞን ወዲ ንጉሥ ዳዊት ዝበጽሕ እዩ። ንሱ ዳዊት እቲ እግዚአብሔር ካብ ዘርኡ ኣብ መንበሩ ከም ዘንግሰሉ ኣብ ደቂ እስራኤል ከዓ ንዘለዓለም ከም ዝነግስ ኢሉ ዝመሓለሉ እዩ። ነዚ ጻድቕ እዚ ሃና ሰበይቱ መኻን ነበረት። ክልቲኦም ድማ ለይትን መዓልትን ኩሉ ግዜ ናብ እግዚአብሔር ይጽልዩን ይልምኑን ነበሩ። እግዚአብሔር ከዓ ልማኖም ተቐቢሉ እዛ ንኹሉ ዓለም ዘጽገበት ጥዕምትን ጽብቕትን ፍረ ሃቦም። ምእንተኣ ድማ ምረት ባርነት ካብ ዓለም አለየ። ናይ ትስብእቱ ነገር ዘደንቕ ንዝኾነ ክርስቶስ ካብ ጓሉ ብምውላድ አቡኡ ክኸውን በቕዐ። እግዚአብሔር ብልደት አዴና ቅድስት ድንግል ማርያም ምስ ኣሐጐሶ ብልቡ ደስ በሎ። መስዋዕቱ ኣቕረበ። ካብ ደቂ እስራኤል ካብ ኣዝማዱ ኣብ ልዕሊኡ ዝነበረ ሕፍረት ኣለየሉ። ንዴና ቅድስት ድንግል ማርያም ጡባድያ ምስ ኣግደፍዋ ከምቲ መብጽዓ ዝተማወጽዕዎ ናብ ቤት መቕደስ እግዚአብሔር ወሰድዋ። ድሕሪ ቁሩብ መዓልታት ጸኒሑ ብሰላም ኣዕረፈ። ጸሎቱን በረኸቱን ምሳና ይኹን ንዘለዓለም ዓለም አሜን። ሰላም ለኢያቄም ዘኮነ እምሄወ ለዘሰማይ ሰዘረ ወዘአድባር ደለወ እበየ ዝንቱ ጻድቅ ሰበ ተዘነወ እለ ወለዱ በዓለም ኣሃት ወኣሃወ እምልበ ኩሉ ያንእስ አበወ። ሰላም ኢያቄም ዝኾኖ ኣባሓጎ ሰማይ ንዝሰደረ ጎቦታት እውን ዝመዘነ ዕቤት እዚ ጻድቕ እዚ ምስ ተዘንተወ ኣብ ዓለም ዝወለዱ ኣሓትን ኣሕዋትን ካብ ልቢ ኩሉ ትሕት የብል ኣበው። በዛ ዕለት እዚኣ መዘከርታ ኣጋቦስን ቴዎድራን ሰማይታት ከምኡውን መዘከርታ ቅዱስ አባ መቅሩፉ ንኣባ ሙሴ ናይ ደብረ ብልዮን ወዱ እያ። እግዚአብሔር ብጸሎቶም ይምሓረና ንዘለዓለም ዓለም አሜን። ሰላም እብል በቃል አሚን ወተስፋ ለአጋቦስ ወቴዎድራ ሰማዕታት አልፋ አዲ ሰላም ለወልደ ሙሴ መቅሩፋ ትንብልናሆሙ በቋኢት ትመግበን ሃዲፋ እምቀላይ ሐዘን እሙቅ ወነዊህ ጽንፋ። ሰላም እብል በቃል እምነት ምስ ተስፋ ንአጋቦስ ቴዎድራን ሰማዕታት አልፋ ከምኡውን ሰላም ንወዲ ሙሴ መቅሩፉ ኣማላድነቶም ጠቓሚት ትመግበኒ ተውፃኣኒ እውን ሓቂፋ ካብ ቀላይ ሓዘን ዓሚቕ ነዊሕ ዝጫፋ። ዘቕረብክዎ ማህሌት ኣዘኻኺራ ኣይላፍ ካብቶም ኣዘውቲሮም ዘገልግሉኻ ኩሉ ግዜ ብዘይ ምዕራፍ እንዳኸነብብ ተቐበል ናይ ድኽነተይ መጽሓፍ ዝገበርካ ጎይታ ናይታ መበለት መባእ ውኩፍ ካብ ዘእተውዎ ሃብታማት ናይ ሃብቶም ተረፍ። ቅዱሳን ነቢያት ሐዋርያት እውን ሰባኽያን ሰማዕታት ምስ ጻድቃን ደናግል ከዓ መነኮሳት እውን ሄራን ባርኾት ባርኹ ማሕበር ዛ ቅድስቲ ቤተ ክርስቲያን ካብ ዝዓበየ ሽማግለ ክሳብ ዝናእሰ ህፃን። ንዝፀሓፎ ብመጽሓፍ ንዘጽሓፎም ብምድራስ ንዘንበቦ ንዝተርጎሞ ብልሳን ሓዲስ ንቓል እውን ሰምዐ ብእዝኒ መንፈስ ብጸሎት ኣዲዩ ማርያም ዓራቂት ካብ ኩሉ ምባኣስ ኣሕቢሩ ይምሓረና ኢየሱስ ክርስቶስ። ሰላም ንዓኹም ጻድቃን ምስ ሰማይት ዘዕረፍኩም በዝሎም ዕለት ንዓለም ዘሰነፍኩም ይኹን ንስኻትኩም ብኩሉ ትዕግስት ኣብ ቅድሚ ፈጣሪ ለምኑ ብኩሉ ሰዓት ብዘይካ ንስሓ ንዓና ከይወስደና ሞት። ሰላም ንዓኹም ናይ ዛዕለት እዚኣ ጻድቃን ኩልኹም ሰቡትን ኣንስትን በብኣስማትኩም ቅዱሳን ሰማይን ምድርን ማሕበር ስላሴ ንስኹም ምእንቲ ማርያም ኣድዩ ዘክሩና ብጸሎትኩም
ንኽትሕሉና ተማሕፂና ኣሎና ብናይ ክርስቶስ ደም